ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሰራዊት ኤርትራ ብዓፋር ምእታዎም ምግላጹ፣ ሓድሽ መግለጺ መንግስቲ ትግራይ፣ ኤምባሲ ኣሜሪካ ኣብ ኣስመራ ፖሊሲ ኣሜሪካ ኣብ ኲናት ትግራይ ዕላዊ ምግባሩ፣ መንግስቲ ፈደራል ዘተ ክገብር ከም ዝደሊ ዘውጽኦ ሓበሬታ፣ ሱዳን ግድብ ሕዳሰ ኣመልኪታ ዝዘርግሐቶ መግለጺ፣ ናታንያሁ ንባይደን ከም ዘይኣመኖ ምግላጹን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሃገራዊ ጉባኤ ዓፋር ኤርትራ ዝበሃል ውድብ ዘርጊሕዎ ኣብ ዘሎ ዕላዊ መግለጺ፣ ሰራዊት ኤርትራ ኣንጻር ሓይልታት ትግራይ መጥቃዕቲ ንምግባር ናብ ክልል ዓፋር ኢትዮጵያ ሰጊሩ ከም ዘሎ ሓቢሩ። እዚ ውድብ ዘርጊሕዎ ኣብ ዘሎ መግለጺ፣ ሰለስተ ብርጌድ ዝበጽሕ ብዝሒ ዘለዎ ሰራዊት ኤርትራ ብወገን ባዳን ዓዲ ምሩግን ናብ ናይ ዓፋር ክልል ኢትዮጵያ ከም ዝኣተወ፣ ኣብቲ በራህለ ዝበሃል ናብ ትግራይ ቀረባ ኣብ ዝኾነ ሰሜናዊ ክፋል ክልል ዓፋር ከኣ ዓሪዱ ከም ዘሎ እዩ እቲ ውድብ ገሊጹ። እዚ ውድብ ወሲኹ፣ ኣርባዕተ ናይ ሰራዊት ኤርትራ በራጊድ ተወሳኺ ኮይነን ንኽኣትዋ ኣብ ተዳሎ ኣለዋ ክብል እውን ሓበሬታ ዘርጊሑ ኣሎ። ነዚ ሕጂ በዚ ሃገራዊ ጉባኤ ዓፋር ኤርትራ ዝበሃል ውድብ ተዘርጊሑ ዘሎ ሰራዊት ኤርትራ ናብ ክልል ዓፋር ኣትዮም ኣለዉ ዝብል ሓበሬታ ኣመልኪቱ፣ ብወገን መንግስቲ ፈደራል ዝተዋህበ ዝኾነ መግለጺ ዘየለ ኮይኑ፣ ኣብ ዝሓለፈ ቀረባ መዓልታት ግና ሕብረት ኤውሮጳን ኣሜሪካን ሰራዊት ኤርትራ ናብ ትግራይ ዳግማይ ይምለስ ከም ዘሎን ኣብ ዓዲ ገሹን ሑመራን ከኣ ናይ ምክልኻል ኩነት ፈጢሩ ዓሪዱ ከም ዘሎን እዮም ገሊጾም ዝነበሩ። መንግስቲ ኢትዮጵያ ኣብ ትግራይ ኣንቢርዎ ብዘሎ ዕግታ ከባቢ 1 ሚልዮን ህዝቢ ንጥሜት ተቓሊዑ ምህላዉ መንግስቲ ትግራይ ኣፍሊጡ። እዚ ይኹን እምበር መንግስቲ ፈደራል በቲ ዘሎ ኩነታት ንሓይልታት ትግራይ ተሓተትቲ ምዃኖም እዩ ዝገልጽ። ኣብዚ እዋን ኣንጻር መንግስቲ ፈደራል ኣብ ኲናት ተጸሚዱ ዝርከብ መንግስቲ ትግራይ ኣብታ ክልል ዝርከብ ስርዓተ ጥዕና ለሚሱ ከም ዘሎን ኣንጻር ለበዳ ኮሮና ዝውሰድ ዝኾነ ስጉምቲ ከም ዘየሎን እዩ ገሊጹ። መንግስቲ ትግራይ ኣብ መግለጺኡ፣ ቆጠባ እታ ክልል ተሃስዩ ከም ዘሎን ባንክታት ተዓጽዩ፣ ብሰንኪ ስእነት ቀረብ ኤሌክትሪክ ድማ ኩባንያታት ካብ ስራሕ ደው ኢሎም ምህላዎም እውን ሓቢሩ። ኣህጉራዊ ማሕበረሰብ ኣንጻር ኣብይ ኣሕመድ ትርጉም ዘለዎ ስጉምቲ ብዘይምውሳዱ፣ እቲ ምዕጋት ከም ዝተናውሐ እውን ገሊጹ ኣሎ። መንግስቲ ፈደራል ግና ሓይልታት ትግራይ ባዕሎም ንናይ ረድኤት ጻዕርታት ከም ዝኸትሩን ንናይ ሓይሊ ኤሌክትሪክ ሰራሕተኛታት ከም ዘጥቅዑን ይኸስስ እዩ ዘሎ። ኣብ ዝሓለፈ ክልተ ኣዋርሕ ናብታ ክልል ክኣቱ ካብ ዝግብኦም መጠን ረድኤት 5% ጥራይ ከም ዝኣተወ ዝሕብር መግለጺ መንግስቲ ትግራይ፣ ካብ ዝሓለፈ ዓርቢ ንደሓር ዝኾነት ረድኤት ዝጸዓነት መኪና ናብ ትግራይ ከም ዘይኣተወት ብምግላጽ እውን፣ መንግስቲ ፈደራል እቲ ዝጸንሐ ከበባ ኣትሪርዎ ኣሎ ኢሉ ኣሎ። ከም ዝዝከር፣ ኣመሓዳሪት ዓለም ለኻዊ ትካል ምትሕብባር ኣሜሪካ ወይ ዩኤስኤይድ ዝኾነት ሰማንታ ፓወር ዝሓለፈ ሰሙን ኣብ ዝሃበቶ መግለጺ፣ ኲናት ትግራይ ካብ ዝጅምር ንደሓር ኣብዘን ዝሓለፋ ትሽዓተ ኣዋርሕ ንፈለማ እዋን ትካላት ረድኤት ሓገዝ ንዘድልዮም ሰባት ዝቕርብዎ መግቢ ይውዳእ ምህላዉ ኣፍሊጣ ነይራ። ወሃቢት ቃል ቀዳማይ ሚኒስተር ኣብይ ኣሕመድ ዝኾነት ቢሌነ ስዩም ንጋዜጠኛታት ኣብ ዝሃበቶ ሓበሬታ ግን፣ መንግስቲ ኢትዮጵያ ረድኤት ዝጸዓና መካይን ናብ ትግራይ ክኣትዋ ክፈቅድ ከም ዝጸንሐ ብምሕባር፣ ጉዳይ ጸጥታ ግን ቀዳምነት ዝወሃቦን ሕድገት ዘይግበረሉን እያ ኢላ ክትዛረብ ተሰሚዓ ነይራ። ይኹን እምበር፣ ብወገን ሓይልታት ትግራይ ከኣ፣ መንግስቲ ኢትዮጵያ ኣብ ልዕሊ ትግራይ ኣንቢርዎ ዘሎ ኩልንትናዊ ዕጽዋ ክሳብ ዘይከፈተ፣ ኲናት ከም ዘየቋርጹ እዮም ዝገልጹ። ኣብ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ኣብ ማሕበራዊ ገጻት ኢንተርኔት ብዙሓት ወሃብቲ ርእይቶ ነቲ ፖሊሲ ሕቡራት መንግስታት ኣሜሪካ ኣብ ኲናት ትግራይ ናብ ዝተወሰነ ፖለቲካዊ ኣጀንዳ ንምዝንባዕ ጻዕርታት ገይሮም ድሕሪ ምባል፣ ንፖሊሲ ሕቡራት መንግስታት ኣሜሪካ ኣብ ኲናት ትግራይ ፍሉጥ ክኸውን ብምባል ዕላዊ ገይርዎ ኣሎ። ኣብ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ዘርጊሕዎ ኣብ ዘሎ ፖሊሲ ሕቡራት መንግስታት ኣሜሪካ ኣብ ኲናት ትግራይ ዝበሎ ጽሑፍ ሸሞንተ ቀንዲ ነጥብታት ዝሓዘ ኮይኑ፣ ሓደ፣ ህወሓት፣ ሓይልታት ኣምሓራ፣ ሰራዊት ፈደራልን ኩሎም ምስኦም ምትሕሓዝ ዘለዎም ምልሻታትን ብዘተ ምቁራጽ ተኹሲ ክገብሩን ስደተኛታት ዝርከብዎም ሲቪላውያን ክሕልዉ ከም ዘለውዎም፣ ክልተ፣ ሰራዊት ኤርትራ ንሰራዊት ፈደራል ክሕግዝ ደጊሙ ናብ ኢትዮጵያ ኣትዩ ከም ዘሎ፣ እዚ ኸኣ ነቲ ግጭት ይሓላልኾን ንኢትዮጵያ ርግኣት የስእናን ከም ዘሎን፣ ከምኡ ኸኣ ብፖለቲካዊ ዘተ ክመጽእ ዝኽእል ስምምዕ የናውሕ ከም ዘሎ፣ በዚ ኸኣ ሰብ መዚ ኤርትራ ሰራዊት ኤርትራ ካብ ኢትዮጵያ ከውጽኡ ከም ዝጽውዑ፣ ሰለስተ፣ ኩሎም ኣብቲ ኲናት ዝዋስኡ ዘለዉ ወገናት ዓለም ለኻዊ ሰብኣዊ ሕግታት ክኽተሉን፣ እዚ ኸኣ ንሲቪላውያን ምሕላው ኣብ ግምት ዘእተወ ከም ዝኾነ፣ ኣርባዕተ፣ ብህወሓትን ምስኦም ዝተሓሓዙ ምልሻታትን ኣብ ልዕሊ ኤርትራውያን ስደተኛታት መጥቃዕቲ ገይሮም ዝብል እሙን ሓበሬታ ሻቕሎት ከም ዘለዎምን፣ እዚ ከምዚ ዓይነት ተግባራት ከኣ ጠቕሊሉ ክቋረጽን ህወሓት ኣብ መቐለ ብምህላዉ ሓላፍነት ከም ዘለዎን ዘለዎን ተሓተቲ ወገናት ከኣ ኣብ ሕጊ ክቐርቡን፣ ሓሙሽተ በቲ ሓይልታት ጸጥታ ኢትዮጵያ ኣብ ልዕሊ ኣብ ኢትዮጵያ ዘለዉ ተወለድቲ ትግራይ ዝገብርዎ ዘለዉ ብሄር ዕላማ ዝገበረ ምእሳር ከም ዘሻቕሎምን ቅቡል ከም ዘይኮነን እዚ ከምዚ ዓይነት ተግባራት ከኣ ጠጠው ክብል ከም ዘለዎ፣ ሽዱሽተ ንውሽጣዊ ዶባት ኢትዮጵያ ብሓይሊ ንምልዋጥ ዝግበር ዝኾነ ይኹን ጻዕሪ ቅቡል ከም ዘይኮነ፣ ዝኾነ ሃገራዊ ኣገዳስነት ዘለዎ ጉዳይ ህዝቢ ኢትዮጵያ ብመንገዲ ዘተን ዴሞክራሲያዊ መስርሕን ክውስነሉ እምበር ብጎነጽ ከም ዘይኮነ፣ ሸውዓተ በቲ ህወሓት ትሕቲ ዕድመ ቆልዑ ወተሃደራት የሰልፍ ኣሎ ዝብል ጸብጻባት ተሻቒሎም ከም ዘለዉ፣ ኩሎም ወገናት ከኣ ብዓለም ለኻዊ ሰብኣዊ ሕግታት ክቕየዱ ከም ዘለዎም፣ ሸሞንተ ውግእ ትግራይ ሰብኣዊ ቅልውላው ከም ዘስዓበን ሚልዮናት ከኣ ተጸበይቲ ህይወት ከድሕን ዝኽእል ሓገዛት ኮይኖም ከም ዘለውን፣ ከም መጓዓዝያ፣ ናይ ኣየር መራኸቢን መራኸቢታት ስልክን ፋይናንሳዊ ትካላትን ዝርከቦ መባእታዊ ኣገልግሎታት ደጊሞም ክኽፈቱ ከም ዝጽውዑን፣ ኩሎም ወገናት ከኣ ዘይተገደበ ሰብኣዊ ሓገዝ ክኣቱ ከሳልጦ ከም ዘለዎም ሓቢሩ እዩ። ኤምባሲ ኣሜሪካ ኣብ ኣስመራ፣ ሕቡራት መንግስታት ኣሜሪካ ኣብ ኲናት ትግራይ ዘለዋ ፖሊሲ ዕላዊ ገይርዎ ዘሎ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ሰሙናዊ ኣብ ዝገብሮ ጋዜጣዊ ዋዕላ ንናይ ውሽጢ ሃገርን ናይ ወጻኢ ሃገርን ማዕከናት ኣብ ዝሃቦ መግለጺ፣ መንግስቲ ኢትዮጵያ ምስ ኩሎም ኣብታ ሃገር ዘለዉ ፖለቲካውያን ሰልፍታት ሃገራዊ ዘተ ክገብር ድሉው ከም ዘሎ ኣፍሊጡ። ዲና ሙፍቲ ኣብቲ ሕጂ ሂብዎ ዘሎ መግለጺ፣ ንህወሓት በደላት ይፍጽም ኣሎ ኢሉ ድሕሪ ምኽሳስ፣ ማሕበረሰብ ዓለም ስጉምቲ ክወስድ እውን ጸዊዑ። ካብዚ ቀጺሉ ዲና ሙፍቲ፣ ኣብ ኢትዮጵያ 54 ፖለቲካውያን ሰልፍታት ከም ዘለዉ፣ ካብዚኦም እቶም ኣርባዕተ ኣብ ትግራይ ከም ዘለዉ፣ መንግስቲ ፈደራል ከኣ ምስዚኦም ኣርባዕተ ዘተ ክገብር ድሉው ከም ዝኾነን፣ ብጀካ እዚኦም ከኣ ምስ ናይ ህዝቢ ተወከልትን መራሕቲ ሃይማኖትን ዝርርብ ከካይድ ድሉው ከም ዘሎን ተዛሪቡ። ዲና ሙፍቲ ኣብዚ ዝሃቦ መግለጺ፣ እዞም ኣርባዕተ ናይ ትግራይ ዝበሎም ሰልፍታት መነመን እዮም እኳ እንተዘይጠቐሰ፣ ንህወሓት ክኸስስ ብምስምዑ ግና ነቲ ፖለቲካዊ ሰልፊ ኣብቶም ኣርባዕተ ከም ዘየለ ተፈሊጡ ኣሎ። ከም ዝዝከር፣ ኣብ ዝሓለፈ ቅንያት ወሃቢት ቃል ቀዳማይ ሚኒስተር ኢትዮጵያ ዝኾነት ቢሌነ ስዩም፣ መንግስቲ ፈደራል ኣብ ዝመጽእ ወርሒ 9 ሃገራዊ ዘተ ክገብር እዩ ኢላ መግለጺ ኣውጺኣ ነይራ እያ። ኣብ ኢትዮጵያ ተሃኒጹ ዘሎ ግድብ ሕዳሴ ብዘይ ምስምማዕ ግብጽን ሱዳንን ካልኣይ ገጽ ምምልኡ ብመንግስቲ ኢትዮጵያ ድሕሪ ምጅማሩ፣ ነተን ተቓውሞ ዘርእያ ዝነበራ ሃገራት ሱዳንን ግብጽን ጸገማት ከየስዕበለን ተሰጊኡ ድሕሪ ምጽናሕ፣ ሱዳን ሕጂ ግድብ ሕዳሴ ኣብ ናይ ሎሚ ዓመት ዕልቕልቕ ዝኾነ ተራ ከም ዘይተጻወተ ኣፍሊጣ። ኢትዮጵያ ኣስታት 5 ቢልዮን ዶላር ወጻኢታት ብምግባር ዝሃነጸቶ ግድብ ሕዳሴ፣ በተን ኣብ ታሕተዋይ ክፋሉ ዝርከባ ሱዳንን ግብጽን ኣብ ምምልኡ ብዝምልከት ተቓውሞታት ክቐርበላ ዝጸንሐ ኮይኑ፣ ኢትዮጵያ ግና ነዚ ዕሽሽ ብምባል ካልኣይ ገጽ ምምላእ እቲ ግድብ እያ ክትቅጽል ተራእያ። ሱዳን ከኣ ሕጂ እቲ ግድብ ኣብ ዝሰዓበ ናይ ሎሚ ዓመት ዕልቕልቕ ዝኾነ ተራ ኣይተጻወተን ድሕሪ ምባል፣ እቲ ግድብ ስርሑ ብዘይ ዝኾነ ስምምዕ ክጅምር ምግባር ግና ኣብ ማሕበራውን ቆጠባውን ሸነኻት ዋጋ ዘኽፍል ጽልዋታት ከይህልዎ ከም እትሰግእ ብምሕባር፣ ካብ ኢትዮጵያ ብዛዕባ እቲ ግድብ ሓበሬታ ዘይትረክብ ዘላ ብምዃና ዘለዋ ዕቃበታት ገሊጻ ኣላ። እስራኤል ኣብ ትሕቲ መሪሕነት ቀዳማይ ሚኒስተር እታ ሃገር ነበር ቤንያሚን ናታንያሁ ንሓድሽ ምምሕዳር ኣሜሪካ ዝኾነ ሎሚ ዓመት ናብ ስልጣን ዝመጸ ምምሕዳር ጆ ባይደን ካብቲ ቅድሚ ሕጂ ንኣሜሪካ ተሕልፎ ዝነበረ ስለያዊ ሓበሬታ ዝወሓደ ሓበሬታ ከም ዝሃበት ማዕከን ዜና ኒው ዮርክ ታይምስ ሓቢራ። ከም መግለጺ እታ ማዕከን፣ ቀዳማይ ሚኒስተር እስራኤል ዝነበረ ቤንያሚን ናታንያሁ ንምምሕዳር ጆ ባይደን ብዙሕ ይኣምኖ ከም ዘይነበረ፣ በዚ ምኽንያት ከኣ ካብቲ ቅድሚ ሕጂ ናብ ኣሜሪካ ዘሕልፍዎ ዝነበሩ ስለያዊ ሓበሬታ ዝወሓደ ከሕልፉ ጀሚሮም ከም ዝነበሩ እዩ ተገሊጹ። እዛ ማዕከን ካብ ገለ ናይ ኣሜሪካን እስራኤልን ሰበ ስልጣን ዝረኸበቶ ሓበሬታ ከም ዘነጽሮ፣ ቀዳማይ ሚኒስተር ቤንያሚን ናታንያሁ ኣብ ልዕሊ ጆ ባይደን እምነት ስለ ዘይነበሮ፣ ንሰበ ስልጣን ስለያ ሃገሩ ብዛዕባ ኢራን ዝምልከት ስለያዊ ሓበሬታ ናብ ኣሜሪካ ውሑድ ክፋል ጥራይ ከሕልፉ ከም ዝኣዘዘ ገሊጾም ክትብል እያ ሓቢራ። ብጀካዚ እውን ናታንያሁ፣ ሕቡራት መንግስታት ኣሜሪካ ንዕኡ ትስልዮ ኣላ ኢሉ ይጥርጥር ብምንባሩ፣ ኣብ ልዕሊ ጆ ባይደን ዝነበሮ እምነቱ ከም ዝተሓተ፣ ከም ናቱ ውጽኢት ከኣ እዚ ውሑድ ስለያዊ ሓበሬታ ናይ ምሕላፍ ውሳነ ከም ዝወሰደ ሓቢራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።